ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ሸውዓተ መዓልታት ኣብ ምክያድ ዝጸንሐ መበል 60 ዓመተ ውድድር ቶሪኖ ኣድሪያቲኮ ሰንበት 16 መጋቢት ብሻውዓይ መድረኹ ተዛዚሙ። ኣብዛ ናይ መወዳእታ መድረኽ ድማ ተቐዳደምቲ 147 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ተኣኪባ ኣብ ዘካየደቶ ሓያል ቅጽበታዊ ውድድር ኢጣልያዊ ኣባል ኣሜሪካዊት ክለብ ሊድል ትሬክ ጆናታን ሚላን ንውድድሩ ብ3 ሰዓትን 8 ደቂቕን 7 ካልኢትን ብምዝዛም ዕዉት ሻውዓይ መድረኽ ቶሪኖ ኣድሪያቲኮ ኮይኑ። ኣባል AG2R ኣየርላንዳዊ ሳም በነትን ሆላንዳዊ ኣባል ቲም ቪዝማ ኦላቭ ኮይጅን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣባል ስጳኛዊት ክለብ ሞቪስታር ኤርትራዊ ናትናኤል ተስፋጽዮን ብተመሳሳሊ ግዜ ሻምናይ ተርታ ብምሓዝ ምስ ቀዳሞት 10 ብምእታው ዝበለጸ ደረጅኡ ኣብዚ ውድድር ሰኒዱ። ወትሩ ኣብ ዓወት ጆናታን ሚላን እጃሙ ካብ ምጽዋት ዘይበኩር ኣማኑኤል ገብረእግዚኣብሄር ድማ ብ58 ካልኢታት ድሒሩ መበል 109 ተርታ ሒዙ ውድድሩ ዛዚሙ። በዚ መሰረት ስጳኛዊ ኣባል UAE ኹዋን ኣይሶ ብ28 ሰዓትን 41 ደቂቕን 24 ካልኢትን ዕዉት ቶሪኖ ኣድሪያቲኮ ብምዃን 500 ናይ UCI ነጥቢ ወሲዱ። ኣዩሶ ሻድሻይ ስጳኛዊ ንቶሪኖ ኣድሪያቲኮ ዝተዓወተሉ ተቐዳዳማይ ኮይኑ። ኣብ ታሪኽ ቶሪኖ ኣድሪያቲኮ ድማ መበል 47 ዕዉት ናይዚ ውድድር ኮይኑ። ኣብዛ ውድድር ወዲ 22 ዓመትን 181 መዓልታትን ዝነበረ ኣዩሶ ሻድሻይ ብዕድመ ዝነኣሰ ዕዉት ቶሪኖ ኣድሪያቲኮ ኮይኑ። ኢጣልያዊ ፊሊፖ ጋና ካልኣይ ተርታ ብምሓዝ 400 ናይ UCI ነጥቢ ክወስድ እንከሎ፣ ካልእ ኢጣልያዊ ኣባል ባሕሬን ቪክቶሪየስ ኣንቶኒዮ ቲበር ድማ ሳልሳይ ተርታ ብምሓዝ 325 ናይ UCI ነጥቢ ወሲዱ። ሻምፒዮን ኤርትራ ናትናኤል ተስፋጽዮን ብ40 ደቂቕን 30 ካልኢትን ድሒሩ መበል 99፣ ኣማኑኤል ገብረእግዚኣብሄር ድማ ብ50 ደቂቕን 15 ካልኢትን ድሒሩ መበል 112 ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ጆናታን ሚላን ብ41 ነጥቢ ቀዳማይ ኮይኑ ተዓዊቱ። ብሪጣንያዊ ቶማስ ፒድኮክ ብ28 ነጥቢ ካልኣይ፣ ሆላንዳዊ ኦላፍ ኮይጅ ብ27 ነጥቢ ሳልሳይ፣ ናትናኤል ተስፋጽዮን ድማ ብ3 ነጥቢ መበል 37 ተርታ ሒዙ። ኢጣልያዊ ኣባል ባርዲያኒ ማኑዌለ ታሮዚ ብ32 ነጥቢ ኣንበሳ ዓቐብ ቶሪኖ ኣድሪያቲኮ ኮይኑ ተዓዊቱ። እስጳኛዊ ኹዋን ኣዩሶ ብ20 ነጥቢ ካልኣይ፣ ብሪጣንያዊ ቶማስ ፒድኮክ ድማ ብ13 ነጥቢ ሳልሳይ ተርታ ሒዙ። ዕዉት ናይዚ ውድድር እስጳኛዊ ኹዋን ኣዩሶ ንኣንቶኒዮ ቲበርን ኬቨን ቫኮሊንን ኣኸቲሉ ብሉጽ መንእሰይ ቶሪኖ ኣድሪያቲኮ ኮይኑ። ብጋንታ ድማ ዩናይትድ ኣረብያን ኤምሬትስ ቀዳመይቲ ኮይና ተዓዊታ። ሎሚ ዓመት መበል 83 ግዜኡ ኣብ ምክያድ ዝጸንሐ ፓሪስ ኒስ እውን ሰንበት 16 መጋቢት ብሻምናይ መድረኹ መጋረጅኡ ዓጽዩ። ኣብዛ መድረኽ ድማ ተቐዳደምቲ ኣብ ከተማ ኒስ ዝተኻየደት 119.9 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ካብ ዘጥቅዐት ጉጅለ ኣሜሪካዊ ኣባል ኢኒዮስ ማግናስ ሼፊልድ ንውድድሩ ብ2 ሰዓትን 48 ደቂቕን 37 ካልኢትን ብምዝዛም ዕዉት ሻምናይ መድረኽ ፓሪስ ኒስ ኮይኑ። ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ብ29 ካልኢታት ድሒሩ ካልኣይ፣ ኣባል AG2R ኦስትርያዊ ፌሊክስ ጋል ድማ ብ35 ካልኢታት ድሒሩ ሳልሳይ ተርታ ብምሓዝ ሕንጻጽ ረጊጹ። ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ብ26 ሰዓትን 26 ደቂቕን 42 ካልኢትን ዕዉት ፓሪስ ኒስ ብምዃን 500 ነጥቢ ወሲዱ። ጀርመናዊ ኣባል ሬድ ቡል ቦርሃንስ ግሮ ፍሎሪያን ሊፖቪትስ ብደቂቕን 15 ካልኢትን ድሒሩ ካልኣይ፣ ሆላንዳዊ ኣባል ኢኒዮስ ቲመን ኣረንስማን ድማ ብደቂቕን 58 ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ብነጥቢ ዴንማርካዊ ማድስ ፔደርሰን ብ62 ነጥቢ ቀዳማይ ኮይኑ ተዓዊቱ። ኣሜሪካዊ ማቲዮ ጆርጊንሰን ብ57 ነጥቢ ካልኣይ፣ ዕዉት ሻምናይ መድረኽ ማግናስ ሼፊልድ ድማ ብ41 ነጥቢ ሳልሳይ ተርታ ሒዙ። ፈረንሳዊ ኣባል ቶታል ኤነርጂ ቶማስ ጋቺክናርድ ብ21 ነጥቢ ዕዉት ኣንበሳ ዓቐብ ፓሪስ ኒስ ኮይኑ። ጀርመናዊ ፍሎሪያን ሊፖቪትስ ድማ ንዝበለጸ መንእሰይ ተወዳዳሪ ፓሪስ ኒስ ኮይኑ። ብጋንታ ድማ ኢኒዮስ ቀዳመይቲ ኮይና ተዓዊታ። ክልተ ኤርትራውያን ተቐዳደምቲ ኣባል ኢጣልያዊት ክለብ ጀነራል ስቶር ኣኽሊሉ ኣረፋይነን ኣባል ሩዋንዳዊት ክለብ መይስታርን ዳዊት ተወልደ ብርሃንን ዝተሳተፍዎ ናይ ሓደ መዓልቲ ውድድር ፖፑለሪዝማ ብዓወት ኣባል ኣስታና ሩስያዊ ኢቫን ሰሚናሮቭ ተዛዚሙ። ኣብዛ ውድድር ተቐዳደምቲ 174.7 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ብቕጽበታ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ድማ ሩስያዊ ኢቫን ሰሚርኖቭ ቀዳማይ ኮይኑ ብምዕዋት 40 ነጥቢ ወሲዱ። ኣኽሊሉ ኣረፋይነ ካብ ዕዉት ግዜ ከየጥፍአ መበል 27 ተርታ ክሕዝ እንከሎ፣ ኣባል መይስታርስ ዳዊት ተወልደ ብርሃን ግን ውድድሩ ክዛዝም ኣይከኣለን። ኤርትራዊ ተቐዳዳማይ መትከል ኢዮብ ዝሳተፎ ዘሎ ዙር ታይዋን፣ ሰንበት 16 መጋቢት ኣብ ርእሰ ከተማ እታ ሃገር ታይፔ ተቐዳደምቲ ብዘካየድዋ 83.2 ኪሎ ሜተር ዝርሕቐታ ውድድር መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ኣውስትራልያዊ ኣባል ሮጃይ ኢንሹራንስ ብሌክ ኩክ ንውድድሩ ብ1 ሰዓትን 41 ደቂቕን 11 ካልኢትን ብምዝዛም ዕዉት ቀዳማይ መድረኽ ዙር ታይዋን ኮይኑ። ፈረንሳዊ ኣባል ስጳኛዊት ክለብ ኢስካልቴል ፖል ሄኒከንን ኣባል እስራኤል ፕሪምየር ቴክ እስራኤላዊ ኢታማር ኢንሆርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ዝኾነ መትከል ኢዮብ ካብ ዕዉት መድረኽ ግዜ ከየጥፍአ መበል 85 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት መድረኽ ኣውስትራልያዊ ብሌክ ኩክ ብ1 ሰዓትን 41 ደቂቕን 01 ካልኢትን መሪሕነት ዙር ታይዋን ተረኪቡ። ጀርመናዊ ኣባል እስራኤል ፕሪምየር ቴክ ሞሪዝ ክሬቺ ብ1 ካልኢት ድሒሩ ይስዕቦ። ፈረንሳዊ ፖል ሄኒከን ብ4 ካልኢታት ድሒሩ ሳልሳይ፣ መትከል ኢዮብ ድማ ብ10 ካልኢት ድሒሩ መበል 85 ተርታ ሒዙ ኣሎ። ብነጥቢ ሕጂ እውን ዕዉት መድረኽ ብሌክ ኩክ ብ16 ነጥቢ ቀዳማይ ኮይኑ ይመርሕ ኣሎ። ጀርመናዊ ሞሪዝ ክሬቺ ብ15 ነጥቢ ይኽተሎ። ፈረንሳዊ ፖል ሄኒከን ድማ ብ14 ነጥቢ ሳልሳይ ተርታ ሒዙ ኣሎ። ብጋንታ ስጳኛዊት ኢስካልተል ቀዳመይቲ ኮይና ትመርሕ ኣላ። ናይ መትከል ኢዮብ ትሬንጋኑ ድማ ብተመሳሳሊ ግዜ ብመዓልቲ ተበሊጻ መበል 13 ተሰሪዓ ኣላ። ዙር ታይዋን ሶኒ 17 መጋቢት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 123.3 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ውልዶ ኤርትራዊ ኣትለት ሳይሞን ኣማኑኤል ሰንበት 16 መጋቢት ኣብ ሊለ ፈረንሳ ኣብ ዝተኻየደ ናይ 10,000 ሜትሮ ውድድር ኣትለቲክስ ካልኣይ ደረጃ ሒዙ ብሉጽ ዓወት ኣመዝጊቡ። ነዚ ውድድር ኡጋንዳዊ ኬኔት ኪፕሮ ብ27.09 ቀዳማይ ኮይኑ ክዕወተሉ እንከሎ፣ ወዲ 19 ዓመት ኤርትራዊ ኣትለት ሳይሞን ኣማኑኤል ድማ ብናይ ፎቶ ፊኒሽ ፍልልይ ተሳዒሩ እዩ ንውድድሩ ብ27.10 ካልኣይ ተርታ ሒዙ ተሸላሚ ብሩር መዳልያ ኮይኑ። ማንቸስተር ዩናይትድ ንኹነታት ካናዳዊ ኣጥቃዓይ ሊለ ጆናታን ሚላን ብቕረባ ትከታተሎ ከም ዘላ ተገሊጹ። ከም መግለጺ ቱቶ ጁቬ፣ ማንቸስተር ዩናይትድ ንኹነታት እቲ ኣብ ምዝዛም ናይዚ ዓመት ምስ ሊለ ዝነበረ ውዕል ዘብቅዕን ኣብታ ጋንታ ክቕጽል ድላይ ንዘይብሉን ጆናታን ዴቪድ ብነጻ ንምስጋሩ ትሰርሕ ምህላዋ ገሊጻ። ካብ ማንቸስተር ዩናይትድ ብተወሳኺ ሊቨርፑል፣ ዌስትሃም፣ ጁቬንቱስን ኢንተር ሚላንን እውን ኣብ ሃድን እቲ ኣባል ሃገራዊት ጋንታ ካናዳ ዝኾነ ተጻዋታይ ተጸሚደን ዝርከባ ክለባት እየን። ሪያል ማድሪድ ኣብ ክረምቲ ክብረ ወሰን መጠን ገንዘብ ተኸላኸልቲ ብምስባር ንፈረንሳዊ ተኸላኸላይ ሌፕዚግ ካስቴሎ ሉኬባ ንምዕዳግ ክትሰርሕ ምዃና ካብ ጀርመን ዝወጸ ዜና ሓቢሩ። ብመሰረት እቲ ዝወጸ ዜና፣ ሪያል ማድሪድ ነቲ ወዲ 22 ዓመት ተጻዋታይ ከም ናይ ነዊሕ ግዜ ድርዒ ናይታ ጋንታ ከም እትርእዮ ድማ ተሓቢሩ። ሉኬባ ተለጢፍሉ ዘሎ መፍረሲ ውዕል 90 ሚልዮን ኤሮ እዩ። ማድሪድ ድማ ነዚ ተስፍኡ ተኸላኸላይ እዚ ኣቐዲሙ ዝተጠቕሰ ገንዘብ ወጻኢታት ንምግባር ድልውቲ እያ። እዚ መስርሕ ዝፈጸም እንተኾይኑ ድማ ሉኬባ ምስ ጃስኮ ግቫርዲዮል ብተመሳሳሊ ኣብ ዝርዝር ዝኸበረ ተኸላኸላይ ዓለምና ክሰፍር እዩ። ከም መግለጺ ፊቻጀስ ዝተባህለት ማዕከን ዜና፣ ሊቨርፑል ኣብ ልዕሊ ኣጥቃዓይ ኣትለቲኮ ማድሪድ ኣርጀንቲናዊ ጁሊያን ኣልቫረዝ ተገዳስነት የሕዲራ ምህላዋ ገሊጻ። ኣልቫረዝ ኣብ ዝርዝር ቀዳሞት ዕላማታት ሊቨርፑል ሰፊሩሉ ኣብ ዘለወሉ ግዜ፣ እታ ናይ ሜርሲሳይድ ጋንታ ንኣትለቲኮ ማድሪድ ኣፋ ዓቢሱ ንኣልቫረዝ ክትለቀሉ ትኽእለሉ መጠን ገንዘብ ንምስላዕ ድልውቲ ምህላዋ ተጋዊሑ። ብሪቻርድ ሂውዝ ዝምራሕ ቦርድ ዳይሬክተር ሊቨርፑል ምስ ኣልቫረዝን ወከልቱን ኣፈናዊ ዝርርብ ንምክያድ ናብ ከተማ ማድሪድ ከም ዘቕንዑ እውን እቲ ዝወጸ ዜና ወሲኹ ኣረዲኡ። ኣብዚ እዋን ኣብ ሊግ ቱርኪ ምስ ጋላታሰራይ ኣብ ምጽዋት ዝርከብ ናይጀርያዊ ቪክቶር ኦስሜሄን ቀጻሊ መዕረፊቱ ጁቬንቱስ ምዃና ይንገር ኣሎ። ነዚ ዜና ዝዘርግሐት ላጋዜጣ ዴሎ ስፖርት እያ። እዛ ጋዜጣ ኣብ መግለጺኣ፣ ኦስሜሄን ኣብ ቢያንኮኔሪ ክጻወት ብዘለዎ ጥሙሕ ድሌት፣ ጁቬንቱስ ምስ ወከልቱ ኣብ ዝገበረቶ ቀዳማይ ርክብ ኣወንታዊ ምላሽ ሂብዋ ምህላዋ ሓቢራ። ናፖሊ ነቲ ብልቓሕ ናብ ጋላታሰራይ ሰይዳቶ ዘላ ኦስሜሄን ኣብ ክራማት ናብ ብቐዋሚ ክትዕድገላ ትኽእል ጋንታ ከተፋንዎ ምዃና እዩ ዝንገረላ። ከም ማንቸስተር ዩናይትድ፣ PSG፣ ክለባት ስዑድ ዓረብን ድማ ኣብ ሓደ ንኡስ ኦስምሄን ተጸሚደን ዝርከባ ክለባት እየን። ካብ ጥልያን ወጻኢ ዘለዋ ክለባት ንመልቀቂ ዋጋ ኦስምሄን ክኸፍሎ ዝሕተታሉ 75 ሚልዮን ኤሮ እዩ። ከም መግለጺ ትራንስፈር ማርኬት፣ ኦስምሄን ኣብዚ ናይ ውድድር ዓመት ኣብ 29 ግጥማት ጋላታሳራይ ኣብ ዝተሰለፈሎም 23 ሸቶ ከመዝግብ እንከሎ፣ ሓሙሽተ ድማ ናይ ሸቶ ቀረብ ገይሩ። ኢጣልያዊት ክለብ ሮማ ኣብ ጉዳይ መጻኢ ዩክሬናዊ ኣጥቃዓያ ዶቪክ ኣብ ሓደ ውሳነ በጺሓ ይበሃል ኣሎ። ዝሓለፈ ዓመት ካብ ስጳኛዊት ክለብ ጂሮና ናብ ሮማ ዝተጸንበረ ዶቪክ፣ ድሕሪ ምዝዛም ናይዚ ዓመት ካብ ሮማ ክወጽእ ከም ዝኽእል ይጋዋሕ ኣሎ። ከምቲ ትጽቢት ተገይርሉ ናብ ሮማ ዝመጽኦ ትጽቢት ወነንቱን ደገፍትን ሮማ ኣማሊኡ ነታ ጋንታ ሸቶ ከግዝማ ብዘይምኽኣሉ፣ ድሕሪ ሓደ ዓመት ናይ ሴሪኣ ግዜኡ ኣብ ክራማት ካብታ ጋንታ ክወጽእ ምዃኑ ይንገር ኣሎ። ኣብዚ ናይ ውድድር ዓመት ብማልያ ሮማ ኣብ 37 ግጥማት ዝተሰለፈ ዶቪክ 14 ሸቶ ከመዝግብ እንከሎ፣ ኣርባዕተ ድማ ናይ ሸቶ ቀረብ ገይሩ። ምስ ሮማ ክሳብ ሰነ 2029 ውዕል ዘለዎ ዶቪክ ክሳብ 30 ሚልዮን ኤሮ ዝትመን ተጻዋታይ እዩ። ማንቸስተር ዩናይትድ ነቲ ካብ ኣሰልጣኒኡ ሩበን ኣሞሪም እምነት ኣጥፊኡ ዝርከብ ካሜሮናዊ ሓላው ልዳት ኣንድሬ ኦናና ኣብ ክራማት ብኻልእ ሓላው ልዳት ንምትካእ ብውሽጢ ውሽጢ ሓድሽ ሓላው ልዳት ኣብ ምዕዳግ ትሰርሕ ከም ዘላ ተጋዊሑ። ከም መግለጺ ኤል ጎል ዲጂታል፣ ማንቸስተር ዩናይትድ ነቲ ክሳብ 80 ሚልዮን ኤሮ ዝግመት ዋጋ ወጺሉ ዘሎ ተቐያሪ ሓላው ልዳት ሪያል ማድሪድ ዝኾነ ዩክሬናዊ ኣንድሬ ሉኒን ናይ ምዕዳግ ድሌታት ከም ዘለዋ ገሊጻ። ኣንድሬ ሉኒን ኣብ ግዜ ጸቕጢ ዝውስኖም ውሳነታትን ዘለዎ ርእሰ ተኣማንነትን ድማ ብማንቸስተር ዩናይትድ ተባሃጊ ገይሮሞ ካብ ዘለዉ ረቋሒታት ምዃኖም እታ መርበብ ሓበሬታ ወሲኻ ገሊጻ። ይኹን እምበር፣ እታ ናይ ሮያል ክለብ ወናኒት ዝኾነት ሪያል ማድሪድ ቀዳማይ ሓላው ልዳታ ቲቦ ኮርትዋ ኣብ ዘይህልወሉ ኣበርክቶ ኣንድሬ ሉኒን እንታይ ምዃኑ ብዝግባእ ስለ ዝተረድአት ብቐሊሉ ክትለቆ ዘሎ ተኽእሎ ትሑት ምዃኑ ይንገር። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።